በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክል ተዝራ እግዚአብሔር አምላክ ከመይ ውዒልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ ስንክሳር ዘወርሃ ጥቅምቲ ዕለት 3 ናይ ዕለት 3 ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق العالم يهلو ذكر ناي صادق نعالم يزنبر كاو كل خفوء زبالة كدحنو نقدسان تمحصنو آمين بزلم معنتي ورحاوي بعال نبيت مقدس زآتوتلو قدسان نصحان ولادي تأملاخيو بأتا مارياميو ورحاوي بعال أي صلتان أمالادنتان طعم فقران عدنتان مسكلاتنا يوعال آمين ወላዲት አምላኽ ልሳን አንደበት ክንኒ ቅዱስ ሚካኤል ገብርኤል በየማነ ጸጋሜ ይቆምልኝ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 3 ኢትዮጵያዊ ቄርሎስ አባ ጊዮርጊስ ዘጋስጫ በዓለ ጽንሰቶም እዩ። ንአቡነ ጎርጎርዮስ ዘአርማንያውን ዓመታዊ በዓሎም እዩ። ሐዲስ ጊዮርጊስ ናይ ምስክርነቱ በዓል እዩ። በረኸቶም ይሕደረና አሜን። ቅዱስ ጊዮርጊስ ሐዲስ እዚ ሰማዕት ዝተወልደ ኣብ ምድረ ግብፂ ኣህዛብ ወይ ከዓ ተንበላት ኣብ ሰልጠንሉ ናይ መጀመርታ ዘመን እዩ። ብፍላይ ተንበላውያን ወይ ከዓ ግብፅን ሶርያን ድሕሪ መሓዞም ብፍሉይ ፍጥነትን ብሓይልን ብሰብን ተኣኻኺቦም ነበሩ። ቅዱስ ጊዮርጊስ ዝተወልደ ኣብዚ ኣሸጋሪ ግዜ ነበረ። እዚ ቅዱስ ሊቀ ሰማዕታት ቅዱስ ጊዮርጊስ ኣይኮነን፣ ካልእ ቅዱስ እዩ። ኣድኡ ዝተመስከረላ ክርስቲያን እኳ እንተኾነት ዘይምዕዳል ኮይኑ ግን ኣቦኡ ተንባላዊ እስላም ነበረ። ስሙ ድማ መዛሕዝም ይብልዎ ነበሩ። እዚ ቅዱስ ምስ ተወልደ ዘውፅኡሉ ስም ኣህዛባዊ ካብ ምዃኑ ብዝሓለፈ ኣብቲ ሰዓት ክጥመቕ ኣይከኣለን። ናይቲ ወቕቲ ሕጊ ካብ ወለዱ ሓደ ኣህዛባዊ ዝኾነ ክጥመቕ እየ ንዝብል ዝኽተሉ ብሰይፊ ዝቐትል ነበረ። በዚ ምኽንያት ከይተጠመቐ 7 ዓመት መልኦሞ። ኣድኡ ግን ህፃን እኳ ዋላ እንተኾነ ፍቕሪ ናይ ክርስትና ትምህሮ ነበረት። ዋላ እኳ እንተዘይተጠመቐ ጸበልን እምነትን ትቐብኦን ተስትዮን ሓቢኣውን ቅዳሴ ተስምዖ ነበረት። ሓደ መዓልቲ ግን ህፃናት ክቐርቡ ከለዉ ርኡ እንተዘይቆረብኩ ኢሉ በኸየ። እንታይ ትግበር? ናብ ደገ ኣውፂኣ ካብ ኣውሎግያ ናይ ሰንበት በረኸት ኣብልዓቶ። ጐይታይ ንወደይ ርድኣዮ በለት ከኣ። ልክዕ ብኣፉ ምስ ጣዓሞ መዓዛ መንፈስ ቅዱስ ሓደሮ እሞ ፍጹም ተሓጐሰ። ቁሩብ ዕቢ ምስ በለ ንምንታይ ከም ዘይጥመቕን ከም ዘይቖርብን ነዲኡ ሓተታ። ዝወደይ ክቐትሉኻ እዮም በለቶ። ካብዛ መዓልቲ ጀሚሩ ግን ዝጥመቐሉ ሜላ ክድሊ ጀመረ። ኣቐዲሙ ትምህርተ ክርስትና ተምሃረ። ንኣካለ መጠን ምስ በጽሐ ምስ ኣኸለ ከዓ ደልዩ ጽንዕቲ ክርስቲያን ዝኾነት ጓል ተመርዓወ። ቁሩብ ግዜ ድሕሪ ምጽናሑ ንሰበይቱ ስለ ናይ ምጥማቕ ኣመኸራ። ናብ ካልእ ሃገር ከይድኻ ተጠመቕ በለቶ። ካብ ግብፂ ተላዒሉ ናብ ሶርያ ኣተወ። ኣቦታት ደላልዩ ተጠመቐ። ቀጺሉ ድማ መንገዱ ናብ ልዳ ነበረ። ናብቲ ደብሪ ተጸጊዑ ንኣቦታት ስም ኣውፅኡለይ እንተበሎም መንፈስ ቅዱስ ኣዛሪብዎም ጊዮርጊስ በልዎ። ንሱ ድማ ደስ እንዳበሎ ብሓጺር ተዓጢቑ ንናይ ልዳ ቅዱስ ጊዮርጊስ ሊቀ ሰማዕታት ምእንቲ ከገልግሎ ኣተወ። ቁሩብ ጸኒሑ ህውከት መንፈሳዊ ተሰምዖ። ማለት ስለ ሃይማኖቱ ደሙ ከፍስስ ስለ ዝደለየ ናብ ግብፂ ተመለሰ። ኣብኡ ዘለዉ ኣህዛብ ብናይ ክርስትና ስም ልብሱን መጎስን ምስ ተመልከቱ ተበሳጨው። ኣብታ ዕለት ኣሰርዎ። ለይቲ ኣድኡን ሰበይቱን መጺአን ከምዚ በላኦ፣ ሓደራ ናይ ዓለም ፍቕሪ ከየታለኽካ ዝወደይ ሰማዕት ምዃን ንዓኻ ክብሪ እዩ፣ ንዓና ከዓ መጎስና እዩ ኢለና ጸናንዐኦ። ከምዚ ዝበላ ኣደን ሰበይትን ምርካብ ዓብዪ ዕድል እዩ። ሓዲስ ጊዮርጊስ ድማ ጸንዐ። ካብታ መዓልቲ ጀሚሮም ንተኸታተልቲ መዓልትታት መህረምቲ ኣውረድሉ። ኣካሉ ቆራረጽዎ፣ ደሙ ድማ ኣብ መሬት ተንጸፍጸፈ ፈሰሰ። ኣብ ፈቐዶ መንገዲ እንዳገተቱ
እንዳሳቀዩ እንዳተሳለቁ ግን ንክርስቶስ ስለ ዝፈተወ ተዓገሰ። ለይቲ ኣብ ዝኾነ ግዜ ድማ ጎይታና ተገሊጹ ምስ ሰማዕታት ተቖጺርካ ኢኻ በሎ። ንጽባሒቱ ኣብ ኣደባባይ ንኽሳዱ ብሰይፊ ቆረጽዎ። ክፍኣቶም ዝጸንዐ እዩ እሞ ስጋኡ ኣብ እሳት ኣቃጸልዎ፣ ናብ ባሕሪ ድማ ደርበይዎ። ኣዲኡ ካብ ባሕሪ ከተውፅኦ ከላ ግን ወላ ሓንቲ ኣይረኸቦን ነበረ። በዛ መዓልቲ ድማ ናይ ምስክርነቱ በዓል እዩ። ኣሜን። በረኸቱ ይሕደረና። ሩሩህ ኣምላኽና ካብ ናይ ሰማዕት ጽንዓትን ትዕግስትን ጸጋ በረኸትን ይኽፈለና። ኣሜን። ከምኡውን በዚ ዕለት ኣቡነ ጎርጎርዮስ ዘኣርማንያ ዓመታዊ በዓሎም እዩ። እዞም ቅዱስ ኣብ ውሽጢ ጉድጓድ ተደርብዮም ኣብቲ ጸልማት ጉድጓድ 15 ዓመት ምስ ነበሩ ንጉስ ድርጣድስ ድማ ሰይጣን ተዋሂድዎ ኣብ በዓል ቅድስቲ ኣርሴማ ብዝሰርሖ ግፍዒ እግዚኣብሔር ናይ ተፈጥሮ መልክዑ ቀይርዎ ከሎ እዞም ጻድቅ ብጸሎቶም ናብ ተፈጥሮ ማንነቱ ሰብ ቀየርዎ። ሙሉእ ታሪኾም ኣብ ስንክሳር ናይ በዓሎም ዕለት መስከረም 19 ኣሲና ንመልከት፣ ወይ ድማ ኣብ ናይ ዕረፍቶም ዕለት ታሕሳስ 15 ንመልከት። ከምኡውን በዚ ዕለት ብዘይካ መጽሓፍ ሰዓታት 12,000 ድርሰታት ዝደረሱ ፍላስፋን ጻድቕን ደራስን መናኒ ባሕታውን ዝኾኑ ድርሰቶም ንቅዱሳን ኣብ ልዕሊ ንፋስ ጽዒኖም ይልእኸሎም ዝነበሩ ናይ ቤተ ክርስቲያንና ዓብይ ኩርዓት ኢትዮጵያዊ ቄርሎስ ወይ ከዓ ኣባ ጊዮርጊስ ዘጋስጫ ናይ ጽንሰቶም በዓል እዩ። በረኸቶም ይሕደረና። ኣባ ጊዮርጊስ ዘጋስጫ እዚ ዓብይ ኢትዮጵያዊ ሊቅን ጻድቅን ዝተወለደ ወሎ ኣብ ውሽጢ ጋስጫ ብ1358 ዓመተ ምህረት እዩ። ካብ ንእስነቱ ትምህርቲ ምርዳእ እምቢ እኳ እንተበሎ ብልቦናኡ ግን ቁንዑን ተኣዛዝን ነበረ። እቲ መምህር ትምህርቲ ኣይርድኦን እዩ ውሰድዎ እንተበሎም ናይ እግዚኣብሔር ስለ ዝኾነ ግን የገልግለኩም ኢሎም መለስዎ። ግፍዑ ዝተመልከተ ኣባ ጊዮርጊስ ንእመቤትና ካብ ልቡ ይፈትዋ ስለ ዝነበረ ይምሕፀና ነበረ። ቀትሪ ቀትሪ ነቲ ገዳም ክሕግዝ እኽሊ ክፍጭን ሲሰካን ማለት ክጥሕን ማለት እዩ። ረሃፁ ከፍስስ ውዒሉ ለይቲ ድማ ክጽሊ ሓድር ነበረ። ድንግል እመቤትና ጸሎቱ ስለ ሰምዐት ንቅዱስ ኡራኤል ኣኸቲላ መጸት እሞ ብንጹሃት ኢዳ ባሪኻ ምስጢር እውን ነገረቶ ሃምስተ ቃላተ ከም ዝብል ጽዋዓ ልቦና ኣስትያቶ ተሰወረት። ካብዛ ሰዓት ጀሚሩ ኣባ ጊዮርጊስ ዘጋስጫ ፍጹም ተለወጠ። ኣብ ልዕሊ ጽድቁ ናይ ሊቅነት ካባ ደረበ። ንቅዱሳት መጻሕፍቲ ክትንትን ንመናፍቃን እውን መልሲ ከስእኖም ጀመረ። ዝተርጎሞን ዝተንተኖን ከይወስኽካ 41 ድርሰታት ደረሰ። መጽሓፈ ሰዓታት፣ መጽሓፈ ምስጢር፣ ኣርጋኖን፣ ሆሃተ ብርሃን፣ ውዳሴ መስቀል ወዘተ ናቱ ድርሰት ነበሩ። ስለ ሃይማኖት እውን ጠበቃ ነበረ። ስለ ቅዱስናኡን ውዕሎቱን ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ከምዚ ኢላ ትጽውዖ። ሊቀ ሊቃውንት፣ በላኤ መጻሕፍት፣ ዓምደ ሃይማኖት፣ ዳግማዊ ቄርሎስ፣ ጠቢብ ወማእምር። እዚ ጻድቅ እዚ ካብ ዝውለድ ኣብ 60 ዓመቱ ብ1418 ዓመተ ምህረት በዛ መዓልቲ ዝዓረፈ። ኣባ ጊዮርጊስ ዝተወልደን ዝዓረፈን ሓምለ ዕለት 7 እዩ። ናይ ኣባ ጊዮርጊስ ዘጋስጫ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። ኣባ ስምዖን ሊቀ ጳጳሳት ካብ ምድሪ ግብጺ ተላዒሎም ኣብ ልዕሊ ናይ ወንጌላዊ ማርቆስ መንበር ምእንቲ ክቕመጡ ካብ ዝተገብኦም ሊቃነ ጳጳሳት ሓደ ዝኾኑ እዞም ኣቦ እዮም። ካብ ንእስነቶም መኒኖም ብዙሕ ዘመናት ብተጋድሎ ብምሕላፎም ስጋዊ ኣካሎም ድኹም ኮይኑ ነበረ። ካብ ናይ ገዳማዊ ኣገልግሎቶም ቀጺሎም ቅድሞኦም ንዝነበሩ 2 ፓትርያርካት ሓጋዚ ኮይኖም ኣገልጊሎም እዮም። በዚ ግዜ ድማ ንምእመናን ዝኸውን ተግባራት እንዳፈጸሙ ብጾምን ብጸሎትን ምግዳል ኣይገደፉን ነበሩ። ጊዜኡ በጺሑ ብናይ እግዚኣብሔር ፍቓድ
بهزبن ጳጳሳትን ምርጫ ናይ እስክንድርያ መበል 51 ፓትርያርክ ምስኮኑ ንሶም እውን ከም ናይ ኣገልግሎት ኣቦታት ኣይደልን እየ ኢሎም ነበሩ። ኣቀዲምና ከም ዝበልናዮ ኣካሎም በተጋድሎ ስለዝተቀጥቀጠ ስለዝነበረ ኣብ ልዕሊ መንበሮም ንብዙሕ ግዜ ክጸንሑ ኣይከኣሉን። እግሮም ብጽኑዕ ብሕማም ፈጣሪ ነፍሶም ምእንቲ ክቕበል ለመንዎ። ንሱ ድማ ሰምዖም እሞ ሊቀ ጳጳሳት ኮይኖም ኣብ ዝተሸሙ ግዜ ኣብ መበል 165 መዓልቶም 5 ወርሕን 15 መዓልትን ብክብሪ ዓሪፎም ተቐብሩ። በረኸቶም ይሕደረና። ሩህሩህ ኣምላኽና ካብ ናይ ሰማዕታትን ጽንዓትን ትዕግስትን ጸጋ በረኸትን ይኽፈለና ኣሜን። ጥቅምቲ 3 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጊዮርጊስ ሐዲስ ሰማዕት፣ ኣባ ስምዖን ሊቀ ጳጳሳት፣ ቅዱስ ጎርጎርዮስ ዘአርማንያ፣ ቅድስቲ ታኦድራ ልዕልት፣ ቅድስቲ ተኦፊላ። ወርሓዊ በዓላት ድማ ባእታ ለእግዝእትነ ማርያም ድንግል ወላዲተ ኣምላክ፣ ቅዱሳን ኢያቄምን ሃናን፣ ቅዱሳን ሊቃነ ካህናት አበው ዘካርያስን ስምዖንን፣ አባ ሊባኖስ ዘመጣዕ፣ አቡነ ዜና ማርቆስ፣ አቡነ መድኃኒነ እግዚእ ዘደብረ በንኮል፣ ቅዱስ ቄርሎስ ሊቅ ዓምደ ሃይማኖት፣ አቡነ ኣንበስ። አሜን። ፍቁራትየ ስለዚ ካብ ምምላኽ ጣዖት ህደሙ ከም ነስተውዓልቲ እየ ዝዛረብ ዘለኹ። እዚ ነዚ ዝብሎ ዘለኹ በዓላትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተመቒልና ኢና እሞ ሓንቲ እንጌራ ካብ እተኸውንሲ ንሕና ብዙሓት ከነስና ሓደ ስጋ ኢና ይብል ቀዳማይ ቆሮንጦስ ምዕራፍ 10 ካብ ፍቕዲ 14 ክሳብ 18። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ዝወደቐ ዝነጠበ ኩሉ በአፈ ቅዱሳን ትጓር መላእክት ይተኣረመለይ። አሜን ወአሜን ይበሉ ኩሎም መላእክተ ሰማይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን